ሰላም ሰላም ክቡራት ኣሕዋተይ፣ ከም ትሪኦ ድማ እዚ ዳቦ ቆሎ ኣተዓሻሽጋ ብቐዳማይ ከርእየክን ኢለክን ነይረ እሞ ከምዚ ገይረ ዓሺገዮ። በቲ ድኳን ሽም ተኣዘዝክዎ ብእንግሊሽ እዩ ተጻሒፉ፣ ግን ንመጻኢ ሆፕፉሊ ብሕብራዊ ብትግርኛ ክጽሕፎ። ግን ከም ትሪኦ ብጣዕሚ እዩ ምስ ከፈትካዮ ብጣዕሚ ክልተ ግዜ ተኣሲሩ በቲ ናቱ ዚፕሎክ ነገር እንድዩ፣ እንደገና ከዓ ሲል ገይረዮ ብማሽን ገይረ። ፍሬሽ እዩ፣ ምስ ከፈትካዮ ጥዑም እዩ፣ ንነዊሕ ክጸንሕ ዝኽእል ማለት እዩ። እዚ ትሪኦ ብውሕድ እዩ ግራማት ተዓሺጉ ዘሎ፣ ን2 ኪሎ፣ ኪሎ 500 ግራም እውን ክዕሽጎ ክእል እየ። እሱታት ድማ ከምዚ ንመብፅሒ፣ ንሬስቶራንት፣ ንባራት ብብዝሒ ክእዝዙ ከለዉ ማለት እዩ። እዚ ግን ከም ቺፕስ ኣብ ድኳን ኮፍ ብል እሞ በብውሕዱ ሰብ ግዝ ኣቢሉ ንስናክ ተባሂሉ ተዳለወ እዩ።